ביתי קמי קמי. מזכון חג'י זאתו אנה מחניית זעבנאי ווינטה מקונני ווינטה מקונן נאי בחקי כם סנת עבבאווית כתנא עד זגבאה נפעת מהנסי גנה עב סנת ובקעני דרגה צבוק אדמע זכון אסרחת סרח זלה מהנסי ስለዚህ አብዛናይ ሐጂ ዝተራአየት ፊልሚ አጋሜ እኺ ስለዝበለት ማዓት ዘለፋን ማዓት ጽርፍን ዘይድሊ ምትልላኸን ይረአ ኣሎ ስለዚህ እቲ ፊልሚ ሓደ ኣይተወድአን ስለምንታይ ያኹም ኢላታ ድሕሪኡ እንታይ ክስዕብ እዩ ናበይ ገጹ እዩ ክኸይድ እዚ ክሳዕቲ ምሉእ ፊልሚ ዝረአ ንውንታ ከምዚ ዓይነት ኣብ ልዕሊኣ ዘለፋን ፅርፍን ክወርድ ኣነ ብወገነይ ዓገብ እየ ድብል ምክንያቱ ቅድሚ ሕጂ ንዳመ ደይነበርናን ብብረት ንቀታተል ደይነበርናን ካብኡ ዝኸፍእ ካብኡ ዝዓቢ ሓጢኣትን ገበንን የለን ክንደይ ህዝቢ ካብ ተሰጊጉ ኣብ ስደትን ኣብ መከራን ኣብ መገድን ኣይሞተን ዲሰብ ስለዚ እቲ ዝሓለፍናዮ ረሲዕና ሕጂ ሓንቲ ቓል ስለ ዝወፀት ንዓኣ ንውንታ ከምዚ ዓይነት ብድዐ ከምዚ ዓይነት ፀርፊ ናይ ብሓቂ ዘሕዝን እዩ ምክንያቱ ሓደ እታ ፊልማ ኣይተወድአትን ኣብ ውሽጢ ኤርትራ ኮይና ድሰራሓታ እሞ ንፍቕሪ ትገልፅ ንስኒ ትገልፅ ፊልሚ ኣኢላ እውን ባዕላ እውን ኣብ ፌስቡክ ዘርጊሓቶላ ስለዚ እዚ ኮነ ኢልካ ንሰባት ክትሃርም ኢልካ ንሓደ ቓል ቁንጭል ኣቢልካ ወሲድካ እንደገና ነዚ ነቲ ስነ ጥበብ ምህሳ እዩ ምክንያቱ እቲ ጥበብ ናቱ መልእኽቲ ኣለዎ ሕጂ ናይቲ ጥበብ መልእኽቲ ክሳዕቲ መጨረሻ ከይበፃሕካ ወይ ከይረአኻ ክትፈርዶ ንባዕሉ ዓብዪ ጌጋ እዩ ስለምንታይ ጥበብ ናቱ መልእኽቲ ኣለዎ ክብል ከለኹ ክጅምር ከሎ ብሕማቅ ክጅምር ይኽእል ክውድእ ከሎካ ብፅቡቕ ክውድእ ይኽእል ኣብ ካልእ ዓይነት ስነ ጥበብ ምስ ንኸይድ ከኣኒ ብፅቡቕ ጀሚሩ ብሕማቕ ዝውድእ ስነ ጥበብ ከ ኣሎ ስለዚ ነቶም ሕጂ ቃላት ሓንቲ እታ ዓጋመ ትብል ቃል ዓጋመ ኮኒ ፀርፊ ይኮነን ኣነ ኣዝዩ ትገርመኒ እቶም ተጋሩስ ዓጋመ ኢላልኩም ንውንታ ሕሕ ትብልዋ ዘለኹም ከኹርዓኩም ነይርዎ ዓጋመ ፀርፊ ይኮነን ሓደ ኣውራጃ እዩ ሓደ ቦታ እዩ ሓደ ሕብረተሰብ እዩ ሕጂ እዚኣስ ፀርፊ ይኮነትን ከም ፀርፊ እንድሕር ባዕልኹም ትወስድዎ ኣለኹም ጋገ ኣለኹም ምክንያቱ ዓጋመ ኣነ ከም ቦታ ይድፈልጦኹም ሓደ ሕብረተሰብ መፀውዒ ናቱ ዓጋመ ይበሃል ትኸይድ ራያ ኣሎ ነናቱ መፀውዒታት ኣለዎ እቲ ቦታታት ስለዚ ነዚኣ ቆንጪሎም ንዓኣ ካሃርሙ ስለ ዝደለዩ ዳ እምበር እቲ ትሕዝቶ ናይቲ ፊልም ወይ ከዓኒ ኣይደና እውን ድሕር ብዛዕባ ትርጉም ናይ ፊልም ወይ ከዓኒ ናይ ሓደ ድርሰት ዘይትርድእ ኮይንኩም ብጣዕሚ ዝገርም የሕዝን እዩ ስለዚ እዛ ቆልዓ ከምዚ ዓይነት ብድዐ ከምዚ ዓይነት ፀርፊ ናይ ብሓቂ ዘሕዝን እዩ ምክንያቱ ትግራዋይ ኮይንካ ብትግራውነትካ ክትኮርዕ ኣለካ ዓጋመ ኮይንካ ብዓጋመ ክትኮርዕ ኣለካ እንታይ እቲ ሽግር ሕጂ ዘይተወድአ ነገር ሓደ ሰብ ኮ ሰራ ኣብ ፍርድ ቤት ተፈሪዱ ሰራቂ ምዃኑ ተረጋጊፁ ፍርዱ ምስ ዝወሃቦ ኢኻ ሰራቂ ትብሎ እምበር ስለ ዝተኣስረ ሰራቂ ትብሎን ኢኻ ምክንያቱ ኣይተፈርድን ስለዚ ሕጂ ከዓ ንሓደ ነገር ዘይተወድአ ነገር ከይተወድአ ነቲ ሓንቲ ቓል ወሲድካ ቁንጭል ኣቢልካ ኣብ ገጻት ፌስቡክ ነዛ ዕሸል ውሎ ዝኾነት ናይ ብሓቂ ኣንበሳ ዝኾነት ተዋሳኢት ከምዚ ጌርካ ክተሃስያ ምፍታን እዚ ናይ ኩላህና ፀገም ክኸውን ይፅባሕ ንግ ስለዚ ዝኸበርኩም ይሕዋት ዝኸበርክን ይሕዋት እዚኣ ተረዲእኩም ሞራል ክትብዋ ከተተባብዕዋ ዳኣ እምበር ዓጋመ ኢላ ገለ ዓጋመ እንተበለታ ሞ እንታይ ዶ ሽግር ኣለዎ እንታይ እዩ ፀርፊ ድ ዓጋመ ንዓይ ፀርፊ ይኮነ ብፀርፊ ይርድኦን ያ ብኸምኡ እንድሕር ትርድእዎ ኮንኩም እዚ እቲ ጌጋ ኣባኹም እዩ ዘሎ ኣብ ውንታ ኣይኮነን ዘሎ ኣብ ውነይ ኣይኮነን ዘሎ ሕጂ ክትርድኡ
ክትክእሉ ኣለኩም ባህላየ ብከምዚኣ ተረዲእኩም ከዓኒ እታ ትኸይድ ዘላ እተቋረፅኩም ብጣዕሚ ፅቡቕ እዩ። ምክንያቱ ዝመንእሰይ ወለዶ ንእሽተይ ክምሃሮ ዘለዎ ነገራት ኣሎ። እሱ ከዓ እንታይ እዩ ንሓደ ነገር ካብ መጀመርዩ መጨረሽኡ ምስ በፅሐ ኢኻ ክትፈርዶ ዘለካ ገና ከይተወዳእካዮ እቲ ፊልሚ ናበይ ገፁ ይኸይድ ድሕሪ እንታይ ክስዕብ እዩ ብዙሕ ነገር እኳ እዩ ክመፅእ። ስለዚ ብከምዚ ክትርድኡላ ከተተባብዕዋ ደገፋ ክትገገፍኩም ክትገልፁላ ከዓኒ ምሕፀነኩም። ኣነ ብወገነይ እቲ ፊልሚ ከይተወደአ ናበይ እዩ መደምደምታ ናይቲ ፊልሚ እንታይ እዩ ከይረኣኹ ክፈርዳ ኣይደልን እየ። ብዓብኡ ክኣሳ እውን ኢላላ ወፅያ እንድሕር በዚ ስማዕኩም ኣልዩ ይቕረታ ሓቲታ ይቕረታ ምሕታታ እውን ናይ ለባማት ወይ ከዓኒ ብሱል ዝኾነ ኣእምሮ ናይ ዘለዎም ሰባት እዩ። ግን ኢላ ኸ ኣብቲ መጨረሻ ነቲ ፊልም ስከዓ መጨረሻ ምረእይዎ ሽዑ ፍረድዎ ኢላኻ። ስለዚ ኣነ እውን ነዚኣ ከስምረላ ይደሊ። ምክንያቱ በዛ ንእሽተይ ነገር ተበጊስካ ሕጂ ንሓንቲ ንፍዕቲ ስነ ጥበባዊት ክትህሰ ኣለዋ ካብቲ ዘላቶ ደረጃ ንታሕቲ ክትወርድ ኣለዋ። ሞኸም ጓል ንሰይቲ ከዓኒ ተቢዓ ኩሉ ትሰርሖ ናይ ስነ ጥበብ ስራሕ ኣነ ኣብ ጎና ደው ኢለ ኣጆኺ ክብላ ይደሊ። ስለዚ እዚኣ እትያትኒ ኩልኹም ከዓ ብከምዚኣ ክትርድእዋ ይምሕፀን። ዋላቶም ዓጋመ ተባሂልና ኢልኩም ሕሕ ትብሉ ዘለኹም ዓጋመ ሽም እዩ ፀረፍ ይኮነ። ስለዚ ባዕልኹም ሓድሽ ካልእ ወይ ከዓ ናብ ካልእ ዝኸይድ ሕማቕ ነገር ኣይትመሃዙ። ስለዚ ሰብ ፍቕሪ ክዘርእ ኣለዎ እምበር ፅርኢ ዘርእን እዩ። ንፅልኢ ከዓኒ ፍቕሪ ክስዕራ ምዃና ኢና ንኣምን። ስለዚ ብከምዚ ተረዲእኩም ሞራል ክትዋየ ምሕፀብ። ስለዚ ንሳ ዝገበረቶ ጌጋ እንድሕር ሃልዩ እውን እቲ ፊልሚ መወድእዎ ሽዑ ምስ ተወድአ እቲ ፊልሚ ኣብዝን ጌጋ ገይርክልኩም ክትፈርድዋ ወይ ከዓ ክትመዝንዋ። ንሓንቲ ቓል ወሲድካ ግን ብሓንቲ ቓል ሒዝካ ንምሉእ ናይቲ ድርሰት ወይ ከዓ ንምሉእ ናይቲ ፊልሚ ስራሕ ከም ሓደ ጓሓፍ ጌርካ ምውሳድ ናይ ብሓቂ ዘሕዝን እዩ። ስለዚ በዚኣ ክትርድእዋ ይምሕፀነኩም ይቐኒለይ። ኣብዘ ዘለናዮ ሰላምን ፍቕርን የውርደልና እግዚኣብሄር። ነቶም ሓሚሞም ዘለዉ ምሕረት የውርዶም። ነቶም ብኣካል ዝፍለይና ዘለዉ ከዓኒ እግዚኣብሄር ኣብ የማና ኢዱ ይቀበሎም። ኣብ ሙሉእ ዓለም ዘለዉ ኣህዛብ ናይዚ ዓለም ዓብዪ ከቢድ ዝኾነ ሽግር ገጢሙና ስለ ዘሎ ንሕና ሕጂ ኣብ ፀርፍን ኣብ ዘለፋን ኣብ ካልእ ነገራት ሃይ ሰላም ሰላም ኩላትኩም ኣፍቀርቲ ስነ ጥበብ ብፍላይ ከዓ ቲፎዘይ ኩላትኩም ሰላም ንዓኹም። ቀፂለ ኣነ ክዛረብዎ መፅኢት ዘለኹ ብዛዕባ እዛ ኣብ ግዜ ሰላም ዝተሰርሐት ናፍቆት እትብል ሾርት ሙቪ ቪድዮ ማለት እዩ። ኣብዚ ክልተ መዓልቲ መዛረቢት ኣርእስቲ ኮይና ዘላ ስራሕ ብዛዕባ የገለ ክብል ደሊ። እዛ ስራሕ እዚኣ ዳርጋ ክልተ ዓመት ኮይኑ ኣሎ ብሰላም ዝተሰርሐት ስራሕ እያ። ንፍቕሪና ንሰላም ኢትዮጵያን ኤርትራን እትገልፅ ስራሕ እያ ነይራ። ምናልባት ፀለመደ ክብሎ ዋላ ብዘይረዳእነ ነገር ገለ ሰባት ሓደሓደ ቃል ኣውፅኦም ካብታ ስራሕ ፀለመ ኣብ ሶሻል ሚድያ ኣብ ዩቲዩብ ሕማቅ ስራሕ ኢሎም ይዝርግሕዎ ኣለው። እታ ስራሕ እዚኣ ግን ደጊመ ንፍቕሪ እትገልፅ ስራሕ ምዃና ክነግረኩም ይፈቱ። እቶም ዘይረኣኹማ ዘለኹም እቶም ብስምዒት ንእሽተይ ቃርኢኹም ትዛረቡ ዘለኹም ከዓ ደጊመ ነታ ሙቪ ከም ብሓድሽ ክሳብ መወዳእታ ክትርእይዋ ይላበበኩም። ምናልባት ነቶም ብካልእ ዓይነት ብነጋቲቭ ተረዲእኩምዎ ዘለኹም ሰባት ቲፎዘይ ከዓ ደጊመ ይቕሬታ ይብለኩም። ስፔሻል ኣነ ኣርቲስት ኮይነ መሳርሕተይ ብኤርትራውያን ተጋሩ ኣምሓሩ ኩላትና ኣብ ሓደ ዓውደ ዘለና ብስራሕ ንራኸብ መሓዙተይ ፈተውተይ ብዙሓት ኣለው። ሎማዓንቲ ኩላቶም ክድውልለይ ውዒሎም ኣነካ ብጣዕሚ ተሰሚዐኒ። ግን ደጊመ ንፍቕሪ ትገልፅ ምዃና ደጋጊመ ክሕብረኩም ፈቱ። ዓለምና ኣብዚ ግዜ ብኮሮና ቫይረስ ተናዊፃትሉ ኣብ ዘላ ግዜ ብዛዕባ እዚ ዘይጠቅም ኣርእስትታት ቆናጭልና ክንዛረብ ኣይገባኣናን እዩ። ኣብዚ ግዜ እዚ ሓዘን ተፈጢሩ ኣቦኻ ሓፍትኻ ሓውኻ ሞይትካ ብቴሌፎን ትፀናንዓሉ ዘሎ ግዜ ሕማቅ ግዜ ካብ ዝኽፍእ ሕማቅ ግዜ የለን። ኣብ ከምዚ ግዜ ብከምዚ ዓይነት ኣርእስቲ ኣልዕልና ክንዛረብ ብጣዕሚ የደንግፀኒ ይሕፍረኒ ከዓ። ንኩላትና እግዚኣብሔር ኣምላኽ ካብዚ ወሪዱ ዘሎ ሕማም ምሕረት የውርደልና። ኩላትና ንፈቕር በቃ ቴንክ ዩ ምረእይዎ ሽዑ ፍረድዎ ኢላኻ። ስለዚ ኣነ እውን ነዚኣ ከስምረላ ይደሊ። ምክንያቱ በዛ ንእሽተይ ነገር ተበጊስካ ሕጂ ንሓንቲ ንፍዕቲ ስነ ጥበባዊት ክትህሰ ኣለዋ
كابتزلاتو درجة أن تحت تورد على وامهم قال نسيت أني تبيع كل تصرحه نايسنة تبصرح أنا أبغون نات دويلة أجهي قبل أيدلي سلزي زي أي تعتني كلهم كاب خمسة أخطر الدواء إما حسن ولا توم عقامة تباهلنا لكم تحب تبلو دلهم عقامة شيبي تعرفي كله